سلام كمي تصنحو زي خبركم من فتوات انتقطات المدف سابوعين تايمس لمون كم تلمود نز ساعات زحرنا يوم حصرتن اهوانا ونزلنا يوم زينات حزنا لكم مسينا لنا نسنا مكتال لكم عدما فلما عند نقطتهم نباقهم كنبن حدش بريزيدنت تقرأ من كم زخونه اندا تقرأ صيركم قلب زسحابة قد خوين يركب بوليتيكا تقرأون زناقع حدش أجندا خوينو كالكالي يركب بزرزر ان ملكتو قد خون يوم ما خلاي مبرغه عبز تقعد خوينات خوينو كالكالي يركب إيران تمالي بمتقعة حيل أير إيران هيوتون زحلفة لعلوي مرحة حين كتفد مخان أون بترات انقلام عبز قداون زرزر حبريتا كسمعهم بخالي وقن لما مس بيزنس تتحيزو زي جمرنا يحدش مدلونا أم نايلو معانتم مدلونا وانتقاطي تواب ساعتنا بخم كقربيو لايك كومنت شير سبسكرايب مقاريز زنقون ببزلخمو سنة يسقاني تكبر لنا وتحدروا حلف إيران دحرت إسرائيل زي فسمته متقعة أيرنا حلفي نصحف حجروا دحنة إيران علي لا راجين مقتلا سعبو حين كم زفد قليس اللهم وتحدروا حلف إيران أمير حاتمي إسرائيل بزفسمته متقعة أير لعلوها بعال سلطان دحنة اتحجر دحر مقتلهم والثاني نحن مبدأ سجمت كم زوسدي زتقسم حاتمي أب زوجو مجلسي نجبنيا أمريكان الدم زمس سرعة صيانة والثانيين زت ملاش أب زقب أجزان بوتان كان هبين أقبل تحني لهم وسيهم دما حنا موتر لا راجي قالوت سمعته كيف الدي مخانون آيت التراطر قبل ملوخت حلف لهم فولي وتحدروا كم في سراويت إيران نموت لا راجي سيعبهم حنا نمفداي ناب ما خلاي إسرائيل مثالات كم زيتوكوسة ما أخنات زينا AFP أب زرقو حبريتا طريسلهم حلافي صار شبر أمريكا نكوينات إيران بمقوام كمزنة وريدو دايركتور حجراوي معقل صار شبر أمريكا جو كينت نتيم محدار ترامب أب إيران زكايدو زلو كينات بمقواميو كاب سلطانو كورد سخالم كينت أبتلنا بريزيدنت دونالد ترامب زي صحفونا ملك قدبداب إيران أمريكا كتسق تخل حجر كمزي خونات بمتقاسم تخينات بصوت إسرائيل زكايد زلو مخوانو دحر متقاسيو كاب سلطانو نخلق كم مغنيات زغرب كابزي بمبقاس دما بقنع حللا نزي مس إيران زغصل زلو كينات كقدفوون عاده زغربو دبدابي يمكر جون كينت عاب محبرو من رخابتاتو عاب زرقو حصحف زقصل ولدو نابتين حزب أمريكا ربحا زيبلو مسواغا هيوت أمريكاوان زي الدارجة كوينات كيدو كواغا كموت كدقف أي خدن يكبلون مالوختو احلفوا لهم تلعلوا السبا سلطان كاب مزنتهم مورادهم عاب سبا سلطان أمريكا بزعبا حقاونتن حقانيا مبقسن نايتي أنصار إيران اتقبرو زلا وتحدروا وفرم عميقه وشت أو مفل لايكم زقات أمزاقو الحيون لا تبحال اللي يركم معرابة تقرأي نابة نور مملاس من قد سلامن حاقراو من ردان زفتر مخانو تقاليسو عديس ستاندارد لومين نباباب زغربا سفح زبالة صابصابو مرداتات مبقاسي بزيقابره تنتانا عبا إيتوبيا زلاق سلام نقمتسم حاقراو من ردان نقفتر وعلى سلام بريتوريا مولو متقبار تقوبيتو زركابه لو علاو مريت تقرأي ناب نور مملاس عقداسو يكبل تغيسلو نتي سفح زبالة تنتانا زغربا كابه معراب تقرأي زي تمزابلن نطوف أبال صلالة سفيك محبر معربة تقرأي زيخونا قبر ميكيل نقاشيو أبا ورح حدار كلتشان عسران كلتان بعاق وزاترا معربيان زي تختم سممعنات بريتورا إيتوبيا أبا تقرأي زكايدتو عنا وقينات نموده نتف مقيرو مخوانو بسفحو ينادم تسممعنات نتي دمع فاساس زنبرا قينات تتو كبل ولا قوان تقالم تسممعنات مولو نمولو كتقبر كم زي خاله بفلاقع أبا تحت ورر تزركبو محدرا وكونتات معرب تقرأي حزون كي تفتحه اتساقمنا غصالة كم زركب قبر ميكيل نقاش قلصم ورداتات والقايت قافتا حمرا صقدي ابت تحت وررت حيلتات امحران فيدرالن حزون يقصلو كم زلو دحر متقاس بانصار دما بمليونات تمزابلت حزب كاب بيتهم مغزا عدوم تسوغيغوم كسحزي اب حاسر مكرا كم زركبو يقلص اذن ورداتات ناب نور محدرا مملاس ابناي مننت حتو مدر دار زيخونه بمسر سممعنات بريتورا حقاو قديتا يكبلون ينصر تصحف اتعنقفات زخون زلو كاب معرب تقرأي عزيز سفح مقاني حبر عوت أتقابر سممعنات بريتورا
ክልላዊ ጉዳይ ጥራሕ ዘይኮነ ሃገራዊ ጉዳይ ኮይኑ ይርከብ ክብል ይጠቅስ። እቲ ስምምዕነት ዘይምትግባሩ ፖለቲካዊ ዘይምትእማን ከዓምቕ ዝገበረ ክብል ዝጠቅስ እቲ ውልቀ ሰብ ኣብ ክንዲ ብሰላም ናብ ወተሃደራዊ ፍታሕ ንምእታው ዝግበር ዘሎ ምንቅስቓስ ንርግኣት ቀርኒ ኣፍሪካ ክህውክ ከም ዝኽእል እውን ይጠቅስ። ብሓፈሻ ንኢትዮጵያ ኮነ ንዞባ ቀርኒ ኣፍሪካ ዘላቂ ሰላምን ርግኣትን ወሳኒ ዝኾነ ስምምዕነት ፕሪቶርያ ምትግባር ኣብዚ ሕዚ እዋን ንፅባሕ ዘይበሃል ገዛ እዩ ከም ዝኾነ እውን የነፅር። ፖለቲካ ትግራይ ዳግም ናብ ምብትታን ከኣቱ ሓድነት ህዝቢ ትግራይ እውን ክሽርሽር ዝዓለሙ ሓደገኛ ናይ ሚድያ ወፍርታት ካብ ቀረባ መዓልታት ጀሚሩ እንዳተረኣየ ይርከብ። ህዝቢ ትግራይ ዳግም ኣንፅላልዎ ዘሎ ናይ ህልውና ሓደጋ ንምምካት ሓድነቱ ንምፅጋን ኣብ ዝምክረሉ ዘሎ እዋን ዳግም ፖለቲካ ትግራይ ንፋስ ከም ዝኣተዎ ሓድነቱ ከም ዝተሸርሸረ ብምግላፅ ህዝቢ እውን ክጠራጠር እቲ ሕዚ ገጢምዎ ዘሎ ናይ ህልውና ሓደጋ ንምምካት ኣብ ዝግበር ምንቅስቃስ ኣብ ሓደ መስመር ከይሸክል ዓብ ምግባር ሓደገኛ ምንቅስቃሳት እንዳተገበረ ይርከብ። ብፍላይ ድማ ልዑል ተሰማዕነት ዘለዎም ጋዜጠኛታት ተጋሩ ኣብዚ ጉዳይ ብሰፊሑ ብምስራሕ ፖለቲካ ትግራይ ኣብ ዝኸፈ ቅልውላው እንደእትዎ ይርከቡ። ካብዚኣቶም እቲ ሓደ ዝኾነ ወናኒ ሚድያ ኣውራምባ ታይምስ ዝኾነ ዳዊት ከበደ ትማሊ ብመልክዕ ሰበር ዜና ናብ መድረክ ሚድያ ሒዝዎ ዝመፀ ሓድሽ ሓበሬታ ድማ ነቲ ኣብ ትግራይ ድሕሪ ስምምዕነት ፕሪቶርያ እንዳተሸርሸረ ንዝርከብ ሓድነት ህዝቢ ትግራይ ንምፅጋን ኣብ ዝስርሐሉ ዘሎ እዋን ሓደገኛ ምንቅስቃስ ሒዙ ብምምፃእ ዳግም እቲ ኣብ ሓድነት ህዝቢ ትግራይ ጥርጣረ ፈጢሩ ዝፀንሐ ፖለቲካዊ ኣፈላላይ ትግራይ ነፍሲ ክዘርእ ህዝቢ ትግራይ ክጠራጥር ዓሊሙ እንዳሰርሐ ይርከብ። ዳዊት ከበደ ትማል ኣብ ዘውፅኦ ሓበሬታ ንሌተናል ጀነራል ታደሰ ወረደ ተኪኦም ምክትል ኣቦ ወንበር ውድብ ህዝባዊ ወያነ ሓርነት ትግራይን ምክትል ፕሬዚደንት ግዚያዊ ምምሕዳር ትግራይ ኮይኑ ዘገልግል ዘሎ ኣይተ ኣማኒኤል ኣሰፋ ናብ ስልጣን ክመጽእ ዝብል ሓደ ሓበሬታ ሒዙ ቅልቅል እዩ። ካብዚ ብተወሳኺ እውን ጀነራል ብርሃነ ጉዕሽ ወይ ከዓ ወዲ መድህን ኣዛዚ ሰራዊት ምክልኻል ትግራይ ተገይሩ ከም ዝተሾመ ሓድሽ ሓበሬታ ሒዙ ዝወፀ ዳዊት ከበደ እዚ ድማ ኣብ ፖለቲካ ትግራይ ካልእ ጥርጣረ ካልእ ስጋእ ኮይኑ ንክመጽእ ምክንያት ኮይኑ ይርከብ። ብፍላይ ጀነራል ታደሰ ወረደ ስልጣን ንክለቅቕ ፈቃደኛ ዘይምዃኑ ዝጠቀስ ዳዊት ከበደ ቅድሚ ሒደት መዓልታት ፕሬዚደንት ግዚያዊ ምምሕዳር ትግራይ ዝኾነ ሌተናል ጀነራል ታደሰ ወረደ ብፍቃዱ ስልጣን ክለቅቕ ዝሓትት መምርሒ ካብ ኣመራርሓ ውድብ ህዝባዊ ወያነ ሓርነት ትግራይ ከም ዝቀረበሉ ይኹን እምበር ንክብሪ ኣይትጭነቁ እንደኹም ዝዓይነቱ ምላሽ ብምሃብ ነቲ ካብ ስልጣን ልቀቕ ዝብል ሕቶ ከም ዘይተቀበሎ ክጠቅስ ተራእዩሎም። ሕዚ ከዓ ፕሬዚደንት ግዚያዊ ምምሕዳር ትግራይ ንክኸውን ሌተናል ጀነራል ታደሰ ወረደ ዝተውሃቦ ናይ ስልጣን ዘመን ከብቅም ናይ 22 መዓልታት ግዜ ከም ዝተረፎ ዳዊት ከበደ ብምግላጽ ድሕሪ እዚ ዕለት እዚ ድማ ኣይተ ኣማኒኤል ኣሰፋ ፕሬዚደንት ግዚያዊ ምምሕዳር ትግራይ ኮይኖም ክመጹ ከም ዝኽእሉ ክጠቅስ ይርአ። እቲ ንሌተናል ጀነራል ታደሰ ወረደ ተኪኡ ንፕሬዚደንትነት ግዚያዊ ምምሕዳር ትግራይ ክቆጻጸር ክብል ዝጠቀሱ ኣይተ ኣማኒኤል ኣሰፋ ስልጣኑ ገደብ ከም ዘለዎ እውን ክጠቅስ ይርአ። ብፍላይ ድማ ዶክተር ደብረጽዮን ኣብ ዝመርሖ 9 ኣባላት ዘለዎ ካውንስል ንመሪሕነት ፕሬዚደንት ግዚያዊ ምምሕዳር ትግራይ ኣብ ድሕሪ መጋረጃ ብምዃን ክሰርሕ ከም ዝኾነን ኣይተ ኣማኒኤል ኣሰፋ እውን ንዝተወሃቦ ውሳነን መምርሕታትን ተቐቢሉ ክሰርሕ ጥራሕ ሓላፍነት ከም ዝተወሃቦ ክጠቅስ ተራእዩሉ። ካብዚ ብተወሳኺ ኣብዚ ሰሙን እዚ ኣይተ ኣማኒኤል ኣሰፋ ምስ ቀዳማይ ሚኒስትር ዶክተር ኣብይ ኣሕመድ ቀረቤታ ዘለዎም ላዕለዎት ሰበስልጣን ፌደራል መንግስቲ ብምስጥር ናይ ስልኪ ርክብ ከም ዝገበረ ክጠቅስ ተራእዩሎም። እዚ ናይ ስልኪ ርክብ ኣይተ ኣማኒኤል ኣሰፋ ካብ ናይ ውልቀ ተበጊሶም ዝገበርዎ ድዩ ወይስ መሪሕነት ውድብ ሕወሓት ዝሃቦ መምርሒ ተኸቲሎም ንዝብል ሕቶ ግን ዳዊት ከበደ ንጹር ሓበሬታ የቕረበን። በቲ በለበቲ ዳዊት ከበደ ኣብ መሪሕነት ትግራይ ጥርጣረን ስጋኣትን ክፈጥር ዝኽእል ህዝቢ ትግራይ ኣንጸላልይዎ ዘሎ ሓደገኛ ናይ ህልውና ሓደጋ ንምምካት ሓድነቱ ኣስጢሙ ጽምዶ ፈጢሩ ንዝገብሮ ምንቅስቃስ ክሽርሽር ዝኽእል እንዳተባሃለሉ ይርከብ። ናብ ቢዝነስ ዜናታትና ክንሰገር ሎሚ ኣብ ጃፓንን ደቡብ ኮርያን ዘሎ ዕዳጋታት ኣክስዮን ብዓቢኡ ወሰክ ከም ዘርአ ተገሊጹሎ። ምክንያቱ ድማ ዋጋ ነዳዲ ዓለምና ብውስን መልክዑ ክቕንስ ምጅማሩ ስዒቡ እዩ። ዋጋ ሓደ ድፍድፍ በርሚል ነዳዲ ብ200 ሚእታዊ ሎም መዓንቲ ከም ዝወረደ ዝተገለጸ እንትኸውን ትማሊ ካብ ዝነበሮ ናይ $103 ዋጋ ናብ 101 ክወርድ ከም ዝኽእል እዩ ዝተገለጸ። እዚ ድማ ነቲ ተፈጢሩ ዘሎ ናይ ዋጋ ናህሪ ብቑሩ
በክህድኦ ከም ዝኽኣለዩ ዝተገለጸ እዚ ከምዚ ኢሉ እንዳሃለወ ድማ ኣብ ዋጋ ዶላር ኮነ ዋጋ ዓለምና ዝለዓለ ጽልዋ ክሕድር ዝኽእል ብቤት ምክሪ ፌደራል ኣሜሪካ ሎማዓንቲ ዝወሃብ ውሳነ ትጽቢት ይግበረሉ ዩኤስ ፌድ ሎሚ ምሸት ኣሜሪካ ናይ ወለድ መጠን ወይ ከዓ ኢንተረስት ሬት ክውስን ትጽቢት ይግበር እዚ ውሳነ እዚ ድማ ንዋጋ ዶላር ኣብ መላእ ዓለም ክቕይሮ ስለ ዘኽእሎ ኩሉ ሰብ ብንቕሓት ዝጽበዮ ዘሎ ኩነታት ኮይኑ ይርከብ ብኻሊእ ዜና ድማ ኣብ ከቢድ ቁጠባዊ ቅልውላው ዝርከብ ስርዓት ብልጽግና ዝመርሖ መንግስቲ ኢትዮጵያ ዓበይቲ ባንክታት ዓለምና ናብ ውሽጢ ኢትዮጵያ ንኽኣትዉ ምፍቃዱ ስዒቡ ኣብ ውሽጢ ኢትዮጵያ ዝርከቡ ባንክታት ከቢድ ውድቀት ክገጥሞም ከም ዝኽእል ተገሊጹሎም ብፍላይ ድማ ብሄራዊ ባንኪ ኢትዮጵያ ንኩነታት ባንክታት ኢትዮጵያ ኣመልኪቱ ሎማዓንቲ ዘውፅኦ ሓድሽ ጸብጻብ ከቢድ ስግኣትን ሻቁለትን ዝፈጠረ ኮይኑሎም ቀንዲ ነጥቢ እቲ ጸብጻብ ድማ ብሄራዊ ባንኪ ኢትዮጵያ ኣብ ዘውፅኦ ናይ ፋይናንስ ምርግጋጽ ጸብጻብ ወይ ከዓ ፋይናንሻል ስቴቢሊቲ ሪፖርት ከም ዝገለጾም ኣብታ ሃገር ካብ ዘለው 31 ናይ ንግዲ ባንክታት እቶም 25 ኣብ ዝሕዝ ዘሎ ከቢድ ናይ ዕዳጋ ውድድር ቀጻልነት ክህልዎም ከም ዘይኽእል ይጠቅስም እዚ ብምዃን ድማ እዞም 25 ባንክታት ኣብ ዘሎ ኩነታት በይኖም ክቐጽሉ ስለ ዘይኽእሉ እቲ ኣብ ኢዶም ዘሎ እንኮ ኣማራጺ ነንሕድሕዶም ብምውሓድ ሓያላት ባንክታት ክፈጥሩ ከም ዝግባእ ብሄራዊ ባንኪ ኢትዮጵያ ኣተሓሳሲቡሎም እቲ ኣብ መንጎ ባንክታት ዘሎ ውድድር እናገደደ ብምዃኑ እቶም ኣናእሽተን ዝኾኑ ባንክታት ዓቕሞም ክዳኸም ይገብር ከም ዘሎ ወሲኹ ጠቒሱሎም እዚ ውሳነ እዚ ኣብ ዝቕጽል 10 ዓመታት ኣብ ዘሎ ናይ ባንኪ ስራሕ ዓቢ ለውጢ ከምጽእ ከም ዝኽእል እውን ብርክት ዝበሉ ኪላታት ግምቶም እንዳንጸባርቑ ይርከቡ መንግስቲ ኢትዮጵያ ቁጠባዊ ዓቕሙ ንምድጋፍ ብምባል ዝሕልፎም ዘለዉ ውሳነታት ነቲ ሃገር ናብ ዝኸፈ ቅልውላው ክእትዋ ከም ዝኽእል እውን እንዳተገመተ ይርከብ ክቡራትን ፍትዋትን ተኸታተልትና ሕዚ ድማ ናብ ዋጋ ሸርፊ ዶላርን ካልኦት ሸርፊ ወጻኢ ዝምልከት ጸብጻብ ክነስግረኩም ሎሚ መጋቢት 18 2026 ብኣቆጻጽራ ምዕራባውያን ሓደ ናይ ኣሜሪካ ዩኤስ ዶላር ብ153.11 ናይ ኢትዮጵያ ብር ተገዚኦም ብ156.17 ብር ይሽየጥ ከም ዘሎ ተገሊጹሎም ብ208.24 ብር ዝዕደግ ዘሎ ፓውንድ ስተርሊንግ እንትኸውን ብ212.41 ድማ ናብ ዕዳጋ ከም ዝቐረበ ተገሊጹሎም ዩሮ ብግዲኡ ብ282.5 ብር ተዓዲጉ ብ285.69 ብር ይሽየጥ ከም ዘሎ ተገሊጹሎም ናይ ዱባይ ድርሃም ድማ ብ44.17 ብር ተዓዲጉ ብ45.05 ብር ይሽየጥ ከም ዘሎ ተገሊጹሎም ب43.10 ብር ዝዕደግ ዘሎ ናይ ስዑድ ዓረብ ሪያል እንትኸውን ብ43.96 ድማ ናብ ዕዳጋ ክቐርብ ዝተወሰነሉ ዋጋ እዩ ብ111.42 ብር ዝዕደግ ዘሎ ድማ ናይ ካናዳ ዶላር እንትኸውን 113.65 ከዓ ዋጋ ወፂሉ ናብ ዕዳጋ ክቐርብ ክኢሉሎም